ከምቲ ኣቐዲምና ዝገለጽናዮ ኣርባዕተ ተቐዳደምቲ ንቕድሚት ዝሃደምሉ ኣጋጣሚ ስለ ዘሎ፣ ክሳብ ሕጂ ሓድሽ ለውጢ ኣይመጸን ዘሎ። ሕጂ ኣብ ጥቓይ፣ ትሕቲ 23 ዓመት ተሳቲፉ እዩ እዚ ተጻዋታይ እዚ። መበል 11 ደረጃ ከኣ ብጫ ሒዙ ወጺኡ። ኣብ ቡርኪና ፋሶ ተሳቲፉ ምስ ሰምበል ኮይኑ። ኣብ ቻይና ተሳቲፉ ምስ ቀዳሞት ብሉጻት 10 ኮይኑ ውድድሩ ፈጺሙ። ስለዚ ቀሊል ተመክሮ ዘለዎ ተቐዳዳማይ ኣይኮነን፣ ሮቤል ማለት እየ። ናብ ዳንኤል ንኺድ። ዳንኤል ወዲ 22 ዓመት ተቐዳዳማይ እዩ። እዚ ተቐዳዳማይ እዚ ብፍላይ ማለት እዩ፣ ብፍላይ ዳንኤል ክልተ ግዜ ንቻይና ከይዱ ኣብ ዝተወዳደሩ ክልተ ግዜ ዝበለጸ ተጻዋታይ ናይቲ ውድድር ተባሂሉ ተሸሊሙ እዩ። ኣብ ቻይና ዘለዋ ዓበይቲ ጋንታት ዝሳተፎ ውድድር ተሳቲፉስ ክልተ ግዜ ንቻይና ኣብ ዝኸደሉስ እቲ ብሉጽ ተጻዋታይ ናይቲ ውድድር ተባሂሉ ዝተሸለመ ተጻዋታይ እዩ። ቀሊል ተመክሮ ናይ ኣህጉራዊ ውድድር ዘለዎ ተቐዳዳማይ ኣይኮነን ዳንኤል። ካሜሩን እውን ከይዱ ነይሩ እዩ። ካሜሩን ዓቐብ ዝመልኦ ጸወታ እዩ ነይሩ። ኣብ ካሜሩን ነታ ካልኣይቲ መድረኽ ንሱ እዩ ተዓዊትላ፣ ቀዳማይ ወጺኡ ተዓዊትላ ነይሩ። ስለዚ ቀሊል ኣይኮነን ናይ ዳንኤል ተመክሮ እውን። ንኸይድ ናብ ሲራክ። ሲራክ ወዲ 23 ዓመት እዩ። ሲራክ እውን ክልተ ግዜ ናብ ቻይና ከይዱ ምስ ክለብ ኤሪቴል ዝተወዳደረ ተቐዳዳማይ እዩ። ኣብ ቱርኪ ከይዱ ዝተወዳደረ ተቐዳዳማይ እዩ። ኣብ ኣፍሪቃ እቲ ብደረጅኡ ዝዓበየ ውድድር ኢልና ንዛረበሉ ኣሚሳ ባንጎ ናይ ጋቦን እዩ። ኣብ ጋቦን ክሳብ እታ ናይ መወዳእታ መዓልቲ ነታ ናይ ኣንበሳ ዓቐብ ማልያ ሒዝዋ ነይሩ። ኣብታ ናይ መወዳእታ መዓልቲ ተስፎም ዑቕባማርያም ኤርትራዊ መንጢልዎ። እሱ እውን ካልኣይ ኮይኑ ውድድሩ ፈጺሙ። እዚ እዩ ሲራክ ከኣ፣ ሕጂ ቀሊል ተመክሮ ኣይኮነን። ኣሮን ወላ ሓደ ዘረባ የብልናን ብዛዕባ ኣሮን። ካብ 2012 ኣትሒዙስ ኣብ መድረኽ ኣፍሪቃ ዝተቐልቀለ ተጻዋታይ። 2012 ምስ ክለብ ኣስፔኮ ኮይኑስ ንኣልጀርያ ከይዱስ ኣብ በሊዳ ይገድፍ፣ ኣብ ካልኣ ይገድፍ፣ ኣብ ኮንስታንቲን ናይታ ከተማ ውድድር ተሳቲፉ። ስለዚ ካብ 2012 ክሳብ ሕጂ ንነዊሕ ዓመታት ተመክሮ ዘለዎ ተጻዋታይ እዩ ማለት እዩ። ሕጂ እዞም ዘለዉ ሃዲሞም ዘለዉ ተቐዳደምቲ ዋላ ብምልኣቶም ክንትንትኖም እንተ ደኣ ኮይንና ዘለዎም ተመክሮ ቀሊል ተመክሮ ኣይኮነን። ውጽኢት ናቱ ኢኻ። ዋላ 1000 ግዜ ኣብ ዞባ ማእከል ይወዳደሩ፣ እቲ ዓቕሞም ግን ኣብ ኣህጉራዊ ውድድራት ከይዶም እውን ዘመስከሩ ተቐዳደምቲ እዮም። ኣነ ዳርጋ ምስቶም ፕሮፌሽናል ተቐዳደምቲ ደሓን ማዕሪኦም ኣይንስርዓዮም። ኣብ ኣሰሮም እዮም ዘለዉ ማለት እየ። ንእሽተይ ዕድላት ጥራሕ እዩ ዘድልዮም። ሕጂ ምስቲ ኣብ ዝሓለፈ ዓመታት ብብዙሓት ንኣብነት ከምዚ ሕጂ እዞም ኣርባዕተ ተቐዳደምቲ ኩሎም እዞም ክንገልጾም ዝጸናሕና ሒዞሞ ዘለዉ ብቕዓት ኣብ ዝሓለፈ ሰለስተ ኣርባዕተ ዓመታት ተመሳሳሊ ብቕዓት ዝሓዙ ተቐዳደምትና ነይሮም እዮም። ኣበይ ኣለዉ እንድሕር ኢልና ግን ኣብ ትሕት ዝበላ ኮንቲነንታል ጋንታታት እዮም ሓቒቖም ተሪፎም። እዞም ተቐዳደምቲ እዚኣቶም ኣብዚ እዋን እዚ ኣብ መበል 22፣ 21፣ 23 ዓመት ግዜኦም ከምዚ ዓይነት ብቕዓት እንድሕር ሃኒጾም እንታይ ኢና ክንገብር ዘለና? እቲ ዝሓሸ ዝበለጸ መድረኽ ከነጣጥሓሎም ክንክእል ኣለና። ገለ ገለ ጋንታታት ይንእስኦም ኣለዋ እዩ እቲ ናተይ ርእይቶታት። ንኣብነት ባይከይድ ምናልባት ንብዙሓት ኤርትራውያን ተቐዳደምቲ ከም መንጠሪ ባይታ ክትከውን ትኽእል እያ። ባይከይድ ግን ንሲራክ ተስፎም እንድሕር ወሲዳቶ እትፈጥረሉ ናይ ውድድር ባይታ እንታይ ዓይነት እዩ ክኸውን? ናይ ብሓቂ ኣብቲ ዓበይቲ ውድድራት ከተሳትፎ ትኽእል ድያ? ኣብቲ ከበድቲ ዝበሃሉ ናይ 1.1 ናይ ሓደ መዓልቲ ዝኸበዱ ናይ ወርልድ ቱር ደረጃ ውድድራት ከተሳትፎ ትኽእል ዶ? እንድሕር ኢልካ ኣይተሳትፎን እዩ። እዚ ብቕዓት ኣብዚ ሕጂ እዋን ተታሒዙ ዘሎ ብቕዓት ግን ኣብቲ ዝለዓለ ቁመንኡ እዩ በጺሑ ዘሎ። ስለዚ ምስኡ ዝኸይድ ደረጃ ጋንታታት ክሕዝ ክኽእል ኣለዎ። ኣብዚ ስራሕ ይጽበየና ዶ ኣሎ? እንታይ ትዕዝብቲ ኣለኩም ተኽሉ? እታ ኮንቲኔንታል ትብል ጋንታ ናይ ባይክ ኤድ እንተሪኢኻያ ንዝተወሰኑ ጀርመናውያን ተቐዳደምቲ ከም ዕላማ ሒዛ ትብገስ ጋንታ እያ። ስለዚ ኤርትራውያን ተቐዳደምቲ ኣብታ ጋንታ ከይዶም ተጠቀምቲ ክኾኑ እቲ ፖሊሲ ናይታ ጋንታ ክፈቅድ ዘይክእል እዩ። ኣብ ማሌዥያ ከይዱ ይወዳደር ኣሎ መትከል። እታ ዝኾነ ትካልሲ ምስ ዕላማኣ፣ ምስ ቪዥና፣ ምስ ራእያ እያ ትፍጠር። ሕጂ ኤርትራዊ ተቐዳዳማይ ኣብቲ ዓዲ ከይዱ ክጻወት ከሎ ከምቲ ዝደልዮ ኣይከውንን እዩ። ከምቲ እሱ ዝደልዮ ሲ እታ ጋንታስ ንዑ ክትመስል ኣይትኽእልን እያ። ናይሮ ኪንታና ኣብ ሙቪስታር ምጽናሕ ሕጂ ንዓይ ብዙሕ ክስታይ የብለንን እዩ። ምክንያቱስ ክንድኡ መወዳድርቲ ዝኾኑ በዓል ቫልቨርድ፣ ገለመለ ገለ ኣብታ ጋንታ ይህልዉ እሞ እሱ ዝደመቐ ተጻዋታይ ናይ ዓለም ከሎስ። ዝኸበርኩም ተዓዘብቲ፣ ከምቲ ኣቐዲሙ ዝተሓበረ ናይ 2 ደቂቕን 8 ካልኢትን ዘንጸፈት መራሒት ጉጅለ ነዚ ውድድር እዚ እንዳቐለሰት ትመርሖ ኣላ። ኣርባዕተ ተቐዳደምቲ ሃገራዊት ጋንታ ኤርትራ ኣብ ቅድሚት ይርከቡ ኣለዉ። ሕጂ ድማ ኣብ ጥቓይ ኣቶ ንጉሰ ይርከብ ኣሎ። ንጉሰ ገዲም ተቐዳዳማይ እዩ። ኣብ ዝሓለፈ ሰማንያታት፣ ኣብ ዝሓለፈ ሰማንያታት ተቐዳዳማይ ዝነበረ፣ ክሳብ ቀረባ እዋን ድማ ክቡራት ተዓዘብቲ፣ ካብ ሜዳ ባሕቲ መስከረም ናብቲ ቀዋሚ ስቱድዮና ተመሊስና ኣለና። ከምዚ ንከታተሎ ዘለና ኣብ ቅድሚ ዘለዉ ኣርባዕተ ኤርትራውያን ተቐዳደምቲ ሲራክ ተስፎም፣ ዳንኤል ሃብተሚካኤል፣ ሮቤል ተወልደ፣ ዳዊት የማነን ሒዞሞ ዘለዉ መሪሕነት ክሳብ ሕጂ ኣብ ምልክት ሕቶ ይኣተወ። ዳሕረወይቲ ጉጅለ ግን ከምዚ ክንሪኣ ዝጸናሕና ብዝተፈላለየ ናይ ምምላቕ ፈተነታት ትህወጽ ኣላ። ኣቐዲሙ ሄኖክ ሙሉብርሃን ዘካየዶ መጥቃዕቲ ናይ ካልኦት ሃገራውያን ጋንታታት መልሰ መጥቃዕቲ እውን ስሒቡ እዩ። ስለዚ እዛ ጉጅለ እዚኣ በዚ ዝሰዓበ መጥቃዕትታት ምስታ ኣብ ቅድሚት ዘላ ጉጅለ ዘለዋ ናይ ግዜ ፍልልይ ብቁሩብ ሰከንድታት ክሳብ 10፣ 12 ሰከንድ ዝኸውን ኣጽቢባቶ ክትከውን ትኽእል እያ ዝብል ገምጋም ኣለና። ሕጂ ድማ ንካልእ ኩርናዕ ጠመተ ናብ ከባቢ ከረን ሆቴል ከነስግረኩም። ሚካኤል ቀጽል። ኣራይ ዝኸበርኩም ተኸታተልቲ ኣገልግሎት ቴሌቪዥን ኤርትራ፣ ኣብዚ ኣብ ከባቢ ከረን ሆቴል ካብ ዝርከብ ግዝያዊ ስቱድዮ፣ እዚ ትዕዘብዎ ዘለኹም ስእሊ ናይታ መሪሓ ናይቶም ተሪፎም ዝጸንሑ ጉጅለታት እዩ። እዚ ውድድር ንዕዘቦ ከም ዘለና ኣዝዩ ብዓብላልነት ሃገራዊት ጋንታ ኤርትራ እዩ ዝኸይድ ዘሎ። ኣብዚ ሰዓት እዚ ምሳይ ኦሎምፒካዊ ተቐዳዳማይ፣ ፕሮፌሽናል ተቐዳዳማይ ዳንኤል ተኽለሃይማኖት እዩ ዘሎ። ዳንኤል ተኽለሃይማኖት ንዓመት 2018 ምስ ክለብ ኮፊዲስ ኮይኑ እዩ ነዚ ውድድር ዛዚምዎ። ሕጂ ንዳንኤል ሓደ ክልተ ሕቶ ክሓቶ እየ። ዳንኤል፣ ብመጀመርታ እዚ ናይ ሎማዓንቲ ንግሆ ውድድር ዝካየድ ካብ ሰዓት 11 ዝፈለመ ውድድር ከመይ ረኺብካዮ? ከመይ ጸኒሕካ? እወ፣ መጀመርያ የቐንየለይ። ብጣዕሚ ኣብ ቀዳማይ ዙርያ እዩ ተዓወት፣ ዳርጋ 70 ፐርሰንት ክብለካ ክእል ኣብ ሓደ ዙርያ። ሕጂ ብርግጽ ዕውታት ምዃንና እዩ ዘርኢ። ናይ ብሓቂ ኣዝዩ ጽቡቕ መጥቃዕቲ፣ ምሉእ ብቕዓት፣ ኣዝዩ ጽቡቕ ባህ ዘብል ውድድር ይካየድ ኣሎ። ኣብታ ቀዳመይቲ ዙርያ ፈንጢሶም ምስ ወጹ እቶም ኣርባዕተ ተቐዳደምቲ ተራኺብና ነርና ኣብ ሬድዮ ኑማ። ከይንቕልጥፍ ኢልካኒ ነርካ። ሕጂ ልክዕ ድማ ኣብቲ ቀዳማይ ዙርያ ዝተበገሰ መጥቃዕቲ ስለ ዝኾነ ታዋኽ እውን ክመስል ይኽእል ነይሩ እዩ። ብድሕሪኡ እቲ ፍልልይ እንዳወሰኸ እንዳጎደለ ክኸይድ ጸኒሑ ኣሎ። ክሳብ እዛ ሰዓት እዚኣ ነዚ ኣጠቓልል ኣቢልካ ክትሪኦ ከለኻ ከም ምኩር ፕሮፌሽናል ተወዳዳራይ መጠን፣ ከመይ፣ እንታይ እዩ ተፈጢሩ ነይሩ? ካብታ ቀዳመይቲ ከምኡ ዓይነት ተበግሶ ክውሰድ ከሎስ እንታይ ተፈጢሩ? እንድሕር ኣብ ከምኡ ኩነታት ከ ቅልጡፍ መጥቃዕቲ ክትወስድ ይግባእ ድዩ? ብመንጽር ኣብ ውሽጢ እቶም ተቐዳደምቲ ከ እንታይ ይፍጠር? ብዛዕባ እዚ እስከ። እወ፣ ማለት ዓንቶይ ከይንቕልጥፍ መበልየይ፣ እቲ ጋብ ኣዝዩ ኣብ ሓደ ዙርያ ዝኣክል ክንድዚ ዓይነት ጋብ እዩ ኣገሪምኒ። ማለት ብጣዕሚ ገፊሕ ጋብ እዩ ነይሩ። ኣብ ሓደ ዙርያ ክንዲ ዝኣክል ጋብ ሂብካስ፣ ዘጋጠሞም ምኽንያት ንምፍላጥ እምበር ካልእ ኣይኮነን ንዓይ። ስለዚ ናይ ብሓቂ ዓቢ ዓወት እዩ። መፈጸምቱ ከኣ የርእየና ከምዚ ዓይነት። ሕራይ ዳንኤል፣ ኣብ ዝሓለፈ ናይ ግዜ ውድድር ናይ ውልቂ ብዛዕባ ክብረ ወሰን ምስባር ተዛሪብና ነርና፣ ብዝተፈላለዩ ናይ ሚድያ፣ ናይ ቴሌቪዥን ይኹን ናይ ሬድዮ፣ ናይ ጋዜጣ። ነዚ ብዝምልከት እንታይ ሓበሬታ ትህበና? እወ፣ ማለት ኣዝዩ ጽቡቕ ሰዓት እዩ። ናይ ብሓቂ ልዕሊ ትጽቢት እዩ ዋላ ንዓይ፣ ኣብኡ ነይረ ኣብቲ ውድድር። ስለዚ ብጣዕሚ ጽቡቕ ሰዓት፣ ዋላ ኣካይዱ ሓደ ዓይነት ሰዓት እዩ። ናይ 10 ሰከንድ ዲፈረንስ ሃሪሙ ኣብቲ ዝነበረ ላብ ማለት እዩ። ስለዚ ናይ ብሓቂ ዓቢ ስራሕ ይጽበዮ ከም ዘሎ የርእየካ። ስለዚ ብሓቂ ኣዝዩ ደስ ዘብል ብቕዓት ርእየሉ ማለት እዩ። ንዓኻ ኸ ከም ፕሮፌሽናል ተቐዳዳማይ፣ ናትካ ግዜ እውን ኣብኡ ተጠቒሱ ነይሩ። ብዛዕባ እዚ ኸ? እወ፣ እቲ ግዜ ልክዕ ናይ ወቕቲ ፍልልይ ዘለዎ፣ ወርሒ 6፣ ወርሒ 11፣ እቲ ንፋስ፣ እታ ባይታ ከምታ ንፈልጣ ንሳ እያ፣ ካልእ ፍልልይ የብላን። ሓሙሽተ ግዜ ተዓዊተላ ኣለኹ ኣነ፣ ማለት ዝተፈላለየ ሰዓት ኣሎ። ሕጂ ከም ዳንኤል እንድሕር ብዛዕባ ዝተመሓየሸ ግዜ እንድሕር ንዛረብ ሃሊና፣ እዛ ሰዓት 2016 ቅድሚ ቱር ዲ ፍራንስ ምኻደ፣ ከምኡ ሰዓት ሃሪመ፣ 43፣ 24። ብድሕሪኡ ዓመት እውን 43፣ 41፣ ለብዘበን እውን ንባዕሉ 43፣ 50፣ ናይ ካልእ ብልኒ፣ ነዚ ይመስል ነይሩ እቲ ሰዓት ናተይ ዝነበረ። ብተርታ ኣብ መንጎና ናይ መኽሰብ ሰዓት ኣሎ። ብርግጽ ናይ ለብዘበን ሰዓት ናይ ሲራክ ኣዝዩ፣ ሕጂ ካብቲ ናተይ ኣቨሬጅ ድወስድ፣ ናተይ ኣቨሬጅ እንታይ ዓይነት ዋት፣ እንታይ ዓይነት ብቕዓት ኣጥፍየሉ ስለ ዝፈልጦ፣ ከምኡውን ልዕሊኡን ስለ ዝሃረመ እዚ ቆልዓ እዚ ናይ ብሓቂ ንዓይ ጽቡቕ ትምኒት መጻኢ እዩ እምነየሉ ማለት እዩ። ንቅድድም ብሽክለታ ኤርትራ ከምዚ ዓይነት ናይ ግዜ ምስባር ተደጋጋሚ ግዜ ብኣኻ ብመኽሰብ ክንጠቅስ ጸኒሕና፣ ሕጂ እውን ብሲራክ ክንዛረብ ከለና ሲ እንታይ እዩ እቲ መልእኽቱ? እወ፣ እቲ ብቕዓት እዩ በቃ፣ ካልእ እኮ የብሉን። ብቕዓት እዩ። እታ ቦታ ልክዕ ከም ንፈልጣ ካልእ ምኽንያት የብላን። ንፋስ ኣለዋ፣ ብጣዕሚ ከቢድ ንፋስ። ንሕና ብንዮ መፂና ክንወዳደር ከለና ልክዕ ናይ ኣልቲቱድ ኣሎ። ቅድሚ ቱር ዲ ፍራንስ እየ ዝብለካ ኣለኹ፣ እዚ ሰዓት ዝሃሪመ 2016 ኣብ ፅቡቕ ቁመና ከለኹ ቅድሚ ንቱር ምኻድ እየ ማለት እዩ፣ ቅድሚ ክልተ ናይ ውሕዳት ሰሙናት ፍልልይ። ስለዚ እቲ ምድላዋት ምሉእ እዩ ነይሩ፣ እቲ ዝነበረ ብቕዓት እውን ፅቡቕ እዩ ነይሩ። ግን ኣነ ከም ክብረ ወሰን ክሕዘላ ኢለ ኣይኮንኩን ድወዳደር፣ ከም ግዜ ኣመሓይሸ ግዜያዊ ዓወት ዘምፃሉ ዳ እምበር፣ ዋላ ሲራክ እውን ሕጂ ንባዕሉ ናይ ዳንኤል ሪከርድ ክሰብር ኢለ ኢልዮ ኣይመስለንን ከምኡ። ስለዚ ልዕሊ እውን ክሃርሞ ይፅበዮ ንመፃኢ፣ ንባዕሉ እውን ሓደ ዓብዪ ስራሕ ይፅበዮ ከም ውሕስ እዩ፣ ጃስት ናይ ኣሰልጣኒ ጉዳይ ዝተርፍ ማለት እዩ። የመስግነካ መርሃዊ። ዝኸበርኩም ተዓዘብቲ፣ ድሕሪ ሒደት ደቃይቕ ጋዜጠኛ ዓብደልዋሃብ ንኣባላት ካብ ምስራውያን ኣባላት ሒዙ ክምለስ እዩ። ክሳብ ሽዑ ግን ናብ ስቱድዮ። ሕራይ፣ ኣዚና ነመስግነካ ኤርምያስ። ሻምፒዮን ቅድድም ብሽክለታ፣ ዋንጫ ቅድድም ብሽክለታ ኣፍሪቃ ከምዚ ንከታተሎ ዘለና ናብ ፍጻመ ገጺ ዝቐርብ ዘሎ፣ ሽዱሽተ ኤርትራውያን ተቐዳደምቲ እዩ። ንሃገራዊት ጋንታ ኤርትራ ዝወከሉ ሽዱሽተ ኤርትራውያን ተቐዳደምቲ ድማ ኣብ ሰለስተ ጉጅለታት ተመቓቒሎም፣ ኣብ ቀዳመይቲ ኣርባዕተ ተቐዳደምቲ፣ ኣብ ካልኣይቲ ሓደ፣ ኣብ ሳልሰይቲ ድማ ሓደ ብምዃን ነዚ ውድድር እዚ ኣብ ምቕላስ ርከቡ ኣለዉ። ብዛዕባ እዚ ኩነታት እዚ፣ ብዛዕባ ዘሎ ዝወዓለን ብሕጂ ንዘጋጥም ኩነታትን መብርሂ ክበና፣ ከምቲ ናይ ዓንተወይ ንኣሰልጣኒ ሃገራዊት ጋንታ ቅድድም ብሽክለታ ኤርትራ ሳምሶም ሰሎሞን ብቴሌፎን ምሳና ኣሕቢርና ኣለና። ሃሎ ሳሚ። ሃሎ፣ ሃሎ፣ ሃሎ ክብራት። ከመይ ውዒሎም ሳሚ፣ ደሓን ድዮም? ጽቡቅ፣ ጽቡቅ፣ እግዚኣብሔር ይመስገን፣ ጽቡቅ። ከመይ ኣሎ ኩነታት? ኩነታት ጽቡቅ ኣሎ። ሳሚ፣ ካብ ፈለማ ዝተጀመረ መጥቃዕቲ ብኡ ክንጅምር እሞ፣ ዝተጸንዐ ድዩ ወላ ተቐዳደምቲ ኣብ ጸወታ ዝገበርዎ እዩ? እዎ፣ እቲ መጥቃዕቲ ክንገብር ካብ ሳልሳይ ዙርያ ብመጥቃዕቲ ከም ንውዳእ፣ ብቮላታ ኣይኮንና ንውዳእ ተዘራሪብናሉ ኢና ማለት እዩ። ቁሩብ ተሃዋኽ ነይራታ እያ ማለት እዩ። ምኽንያቱ ኣብ ካልኣይ ዙርያ እዩ፣ ኣብ መበል ካልኣይ ዙርያ ንክንከይድ እዮም እታ መጥቃዕቲ ገይሮም። ኣብ መጀመርያ ዙርያ ናብ ካልኣይቲ ገጽና ንክንከይድ። ስለዚ ተሃዋኽ ነይራታ እያ። በቲ መጥቃዕቲ ጌርና ንክንከይድ ካብ ሳልሳይ ዙርያ ግን እቲ መጽናዕቲ ከምኡ እዩ ነይሩ። ጽቡቕ። ሕጂ ምናልባት እቲ ክፍሊት ናይ ስራሕ ናይቶም ተቐዳደምቲ ደሓን ጸኒሕና ክንመጾ እንዲና። ዝበዝሐ ሰብ ብሃንቀውታ ዝጽበዮ ዘሎ ሕቶ ግን ኣሎ። ከመይ ይኸውን ኣብ መወዳእታ እንታይ ኢኻ ወሲንካ ዘለኻ? ነንሕድሕዶም ድዮም ክፈታተኑ ወላ ዝለዓለ ዝሰርሐ እዩ ኣብ ሕንጻጽ ክበጽሕ እቲ ውሳነ ኩሉ ሰብ ናይ ሳምሶም ይኸውን እዩ ዝብል ዘሎ? እስከ ድምፂ ቁሩብ ክብረኣብ ትሒትኒ ኣሎ ኣይሰምዓካን። እታ ወርቃዊት ሕቶ ስምባር እታ ድምፂ ትሒታ። ኤኒወይ ደሓን ክደግመልካ እየ ሳምሶም። ኩሉ ሰብሲ መን እዩ ክዕወት? ኩሎም ቅጽበታዊ ውድድር ድዮም ክገብሩ? ወላ ኣየናይ ተቐዳዳማይ እዩ ዝያዳ ሰሪሑ ተባሂሉ በይኑ ክኣቱ ክፍቀደሉ? እቲ ውሳነስ ናትካ ይመስለኒ። እንታይ ኢኻ ክትውስን? እወ፣ እቲ ከምዚ ንሪኦ ዘለና ኩላቶም ኣርባዕቲኦም ተባራርዮም ይስሕቡ እዮም ዘለዉ። ሙሉእ መዓልቲ ከዓ ኩላቶም ኣርባዕቲኦም ኣብ ፃዕሪ እዮም ውዒሎም። ስለዚ እቲ ንሕና ኣልሜኖ ካልእ ናይ ካብ ሃገርና ወፃኢ ተቐዳዳማይ ምስኦም ተዝህሉ ነይሩ ገለ ታክቲክ ተፃዊትና ገለ ምገበርና። ሕጂ ግን ኣልሜኖ ሕድሕድና ስለ ዝኾነ ብመገደይ ኣነ ተወሲነ ዘለኹ ውሳኔ ኣርባዕቲኦም ማዕረ ዓይነት ዕድል ኣለዎም። እቲ ዝተዓወተ ከዓ ክዕወት። ስለዚ ቅጽበታዊ ውድድር እዮም ክገብሩ ማለት እዩ። እወ። እስከ ምናልባት ሳምሶም ኣብዚኣ ተወሳኺት ሕቶ ኣላትኒ። ሓደ ሰብ እንተ ደኣ ካብዞም ኣርባዕተ ሰለስቲኦም እቶም ተቐዳደምቲ፣ ትሰምዓኒ ኣለኻ ዲኻ ሳምሶም? ትሰምዓኒ ኣለኻ ሳምሶም? ቆሪጻ ኣላ። ደሓን እንደገና እውን ክንምለሶ ሰብ ክግደሰላ እዩ። ምክንያቱ እቲ ርኡይ ነገር እንድዩ፣ ናይ ኣርባዕቲኦም ቅጽበታዊ ውድድር፣ ኩሉ ሓደ የማን ዶ ትዕወት ጸጋም ዶ ትዕወት ኢልካስ ክልቲኤን እተዓወታ ዓይነት እዩ። እቲኣ ግን እታ ዝኸበደት ናይ ሎሚ ናይ ሻምፒዮን ናይ ዋንጫ ኣፍሪቃ ቅጽበታዊ ውድድር ሄኖክን እቲ ወዲ ሲሸልስን ሓደ ዝገብርዋ ኢትዮጵያዊ እውን ተሓዊስዎም ኣሎ መስለኒ ምስኦም ሳልሳይ ገይሮም ኣሎ። መን? ሩዋንዳ? ምስ በዓል ሄኖክ ሓደ እውን ሳልሳይ ተቐዳዳማይ ተሓዊስዎም ኣሎ ቅድም ኣቢሉ መጽያትና ዝጸንሐት ስእሊ ምስ ሄኖክ ሰለስተ ተቐዳደምቲ ብድሕሪት ጅሪ ዝኣተዎ ኮይኮን። ብሓንሳብ ምስኦም ግን ተመራሪሑ ይኸይድ ኣሎ እሞ እዛ ድበላሲ ተወሳኺት ዝያዳ ኣንጠልጣሊት እያ ክትኸውን ሰለስተ ተኾይኖም ከዓ ማለት እዩ። ኢትዮጵያ። ሰለስተ እዛ ጉጅለ እዚኣ ንህለት ኢትዮጵያዊ ተሓዊስዎም ኣሎ። ተሓዊስዎም ኣሎ። ስለዚ እዚኣ እታ ዝበለጸት ናይ ዋንጫ ኣፍሪቃ ጾታዊ ውድድር ዝረኣየላ ቦታ። ኣብ ጾታዊ ውድድር ከመይ ትገልጾ ተኽሉ ንሄኖክ? ምስ መን ከወዳድሮ? ንውልቁ። ስፕሪንተር። ውጹእ ስፕሪንተር። ከም ሜሮን ተሸመ ሜሮን ኣማኑኤል ኣይኮነን ክኸውን ይኽእል። እዋ፣ ምስኦም ቁሩብ ኣትሕት ኣቢለ ይሪኦ። ግን ከዓ ምስቲ ዕድሚኡ ከዓ ኣብ ግምት የእቲኻ ከዓ፣ ስፕሪንተር እዩ። ግን ከምቲ ናይ በዓል ሜሮን ተሾመ ገለ ኣይመስለኒ። እዚ ፍሉይ ዘለዎ ግን ዓቐብ ዝድይብ ጎልጎል ዝዝውር ምዃኑ ኩሉ ዘማልአ ተቐዳዳማይ ምዃኑ ነዚ ፍሉይ ይገብሮ ማለት እዩ። እዚስ ናይ መን ፎቶኮፒ ምስቶም ዓበይቲ ተቐዳደምቲ ናይ ዓለምና ክንሪኦ ኢና፣ ናይ ፒተር ሳጋን። ፒተር ሳጋን ብልክዕ፣ ብልክዕ። ናይ ፒተር ሳጋን ሕጂ ካብ ላዕልናዮ ሓደ ሓደ እዋን እውን፣ ምስ በዓል ካቫንዲሽ ኣብኡ እንከይፈርሐ ራብዓይ፣ ሓምሻይ፣ ሳልሳይ ተርታ ገለ ክሕዝ ክትርኢ ከለኻ፣ እቲ ብልክዕ ዓቐበት ከኣ ዝድይብ ምዃኑ። ዓቐበት፣ ብፍላይ ዓቐበት ኣብ ዘለዋ፣ ኣብ ዓቐበት ኣብ ትውዳእ ናይ ቅጽበታዊ ውድድር መድረኽ እንድሕር ኣላ፣ እሱ እዩ ዝስዕራ ኩሉ ግዜ። እሱ እዩ፣ ማትያስ። ክቡራት ተዓዘብቲ፣ ውድድር ኣብ ኣጋ ምዝዛም እዩ። ኣርባዕተ ኤርትራውያን ተቐዳደምቲ ድሮ ሓሊፎም እዮም። ኣሮን ደብረጽዮን ድማ ነታ ናይ መወዳእታ ቃጭል ሰሚዕዋ ሓሊፉ ኣሎ። በዓል ሄኖክ ሙሉብርሃን ጸኒሖም ከርክቡ እዮም ማለት እዩ። ኣዝዩ ካብ መጀመርያ ብተቐዳደምቲ ሃገራዊት ጋንታ ኤርትራ ተዓብሊሉ ዝወዓለ ውድድር እዩ። ኣብ ቅድድም ብሽክለታ ሃገርና ከም ነጥቢ ኩሉ ግዜ እንጠቕሶ ነገር እንድሕር ኣሎ፣ ምናልባት ኣብ ካልኦት ሃገራት ብልምዲ ዘይትሪኦ፣ ናህና ናይ ዓድና ናይ ቅድድም ብሽክለታ መድረኽ ዕብይ ዝበለ ናይ ክራይተሪን ውድድር ስለ ዝኾነ፣ ካብ ንግሆ ሰዓት 8 ደው ይብል ተዓዛቢ ክሳብ ሰዓት 3። ክንደይ ሰዓታት እዩ እንድሕር ተባሂሉ፣ ኣዝዩ ነዊሕ ሰዓታት እዩ፣ ልዕሊ 8 9 ሰዓት እዩ። ካልእ ዓይነት ስራሕ እናሰራሕካ ክንድዚ ሰዓታት ደው ክትብል ኣይትኽእልን ኢኻ። እዚ ክሳብ ክንደይ ሓያል ፍቕሪ ናይ ቅድድም ብሽክለታ ከም ዘለና ህያው መረጋገጺ እዩ። እዚ ኣብነት እዚ ክኾነና ይኽእል እዩ። ኣብ ኮፍ ኢሉ ዝዕዘብ ዘሎ፣ ካብቲ ኣብ ሜዳ ባሕቲ መስከረም ኮፍ ኢሉ ነዚ ውድድር እዚ ዝዕዘብ ዘሎ፣ ኣብ ጎደናታት ኮይኑ ዝከታተል ዘሎ ተዓዛቢ ይበዝሕ። ናይ ብሓቂ ቅድድም ብሽክለታ ከምዚ ክገብር ውዒሉ ክውየር እምበር ንስታድየም ከ ንኸይድ ዳሕራይ። ከምኡ እዩ እቲ ደጋፊ ናትና። ከምዚ ኢሉ ተገቲሩ ሙሉእ ንግሆ ኣብ ጸሓይን ኣብ ንፋስን ውዒሉስ ብኡ ገይሩ ከኣ ንስታድየም ከይዱ ከኣ ነተን ጋንታት ናይ ኩዕሶ ከኣ ከተባብዕ ውዕል ነይሩ። ፍቕሪ ብሽክለታ ገለ ዓይነት ኣለዎ፣ ገለ ፍሉይነት ኣለዎ ኣብዚ ሃገር። ናይ መን ተዘኪርኒ መስለካ? ዮናስ ተኪኤ ሓደ መዓልቲ ዝበለኒ እዩ። ዮናስ ተኪኤ ኩዕሶ ብጣዕሚ ክርኢስ ይጭነቕ። ካብ ብሽክለታ ወዲእና ቅድድም ብሽክለታ ናይ ዞባ ማእከል ሰዓት 2 ኮይኑ ምናልባት ናብቲ ንውስሓሉ ነበርና ዳ የማነ ነጋሲ ክንከይድ ቴሌቪዥን ወላዕና ኩዕሶ ክንርኢ ዘሊልና ኩላና ንጓየይ ነርና። ፕሪመር ሊግ ናይ እንግሊዝ እዩ። ስም ኣነ ከመይ ኢልኩም ኢኹም ኩዕሶ እግሪ ትርእዩስ ብጣዕሚ እዩ ድምፂኦም ዘሎ ነዚ ናይ ፕሪመር ሊግ ገለ ገለ። ከመይ ኢልኩም ትህንጠይሉ ርኢ እኮ እዮም ረኣይ። ከም ንስኹም ትህንጠይዎ ዘለኹም በቃ ኣርእየና ኢልኩም ሳሕኹም ገዲፍኩም ትርእይዎ ግንሲ ክሳብ ክንድኡ ይብለ። ብኣንጻሩ ግን? ብኣንጻሩ ግን እንታይ ኢሉኒ? ነዛ ንሓንቲ ሰከንድ ክሓልፉኒ ቶር ዲ ፍራንስ ብዓይነይ ርእየዮ ንክብል፣ ኣብ ፈረንሳ ማለት እዩ። ፈረንሳ ከይደሲ ንሓንቲ ሰከንድ ንክሓልፉኒስ ኣሽሓት ማይልስ ተጓዒዘ ከይደ እየ ንፈረንሳ። ክንደይ ደቂቕ እየ ርእየዮም ትኾን ኮንኩ? ካብ 30 ሰከንድ ትበዝሕ እያ እታ ኣብ ጽርግያ ኮይነ። ኣብቲ ዓቐብ ኮይነስ ሕልፍ ክብሉ ከለዉ እቶም ተቓደምቲ ርእየዮም። ነዚኣ ንክገብር ግን ክንደይ ማይላት ተጓዒዘ መኪና ገይረ ከይደ ርእየያ ከኣ ንታሪኽ ኢለ። ስለዚስ ፍቕሪ ብሽክለታ ናይ ብሓቂ ኣብዚ ዓዲ ዘሎ ፍቕሪ ብሽክለታ ኣብ ሰባት ክትሪኦ ከለኻሲ ዓቐኑ ዝሓለፈ ፍቕሪ እዩ ዘሎ። ከም ኣብ ታሪኽ ቅድድም ብሽክለታ ሃገርና ከም ዝበለጸት ሻምፒዮና ቀጻሊ ንጠቕሳ ሻምፒዮን ኣላ፣ ሻምፒዮን 97፣ ሻምፒዮን ቅድድም ብሽክለታ 97 ዮናስ ዘካርያስ ዝሰዓረላ ሻምፒዮን። ኣብታ ለይቲ እቲኣ ዝወረደ ቀዝሒ ክሳብ ሕጂ ኣብ ኣእምሮ እቲ ነታ መዓልቲ እቲኣ ዝተኸታተለ ፍቃር ስፖርት ኣሎ። ኣብታ መዓልቲ እቲኣ ዝወረደ ክሳብ ሰዓት 9፣ ሰዓት 10 ዝነበረ ቀዝሒ ዒፍዒፍታ ካፋ ኩሉ ተዓዛባይ ኮፍ ከይበለ ዝተዓዘቦ፣ እዚ እኮ ከም ክብረ ወሰን እውን ክጥቀስ፣ ወላ ኣብ ታሪኽ ቅድድም ብሽክለታ ሃገርና እውን ከም ክብረ ወሰን ክግለጽ ይከኣል እዩ። ኣብታ መዓልቲ እቲኣ፣ ቅድሚ እታ መዓልቲ ትኬት ይሸየጥ ተባሂሉስ ተሸይጡ ተወዲኡ። 35,000 ናቕፋ ትኬት ተሸይጡ፣ ኩሉ ሙሉ 105,000 ናቕፋ ገንዘብ ኣታዊ ዝተገብረሉ ብሪ ነይሩ እቲ እዋን እቲ 97። ክንድዚ መጠን ገንዘብ ዝኣተወሉ ግዜ እዩ። እዚ ክትሪኦ ከለኻ በቲ ናይቲ እዋን እቲ ክብረ ወሰን ሰብ ሰዓት ክንደይ ኣትዩ ብድሕሪ ኢልካ ብቲኬት ሕጂ ቲኬት ከም ብቲኬት እቲ ህዝቢ ክትዕቅኖ ኣይትኽእልን ኢኻ። ምናልባት ን40% ናይቲ ውድድር ዝተዓዘበ ሰብ ይውክል ይኸውን እቲ ቲኬት። ኣነ ንዓይ ዝመስለኒ ምኽንያቱ ንሕና ንባዕልናስ ክንደይ ግዜ ኢና እዚ ቲኬት ኮርሶ ንርኢ ነርና። እቲ ዝበዝሕ ዝርኢ ከዓ ምኽንያቱ ግልግል እዩ። ስለዚ ክንድኡ ቲኬት ተቖሪጹ ኢልካ ብክልተ ርቢሕካ ወይ ብ2.5 ርቢሕካ ኢኻ ነቲ ሰብ ክትግምቶ ትኽእል። ሽዑ በቃ እቲ ብዝሒ ሰብ ተዘካሪ ኣብቲ እዋን እቲ ዋና ጸሓፊ ናይቲ ፌደሬሽን ዝነበረ ጸጋይ ባህታ ኣብ ዝኽሩ ከካፍል ከሎ ሓደ መደብሲ ሰዓት 3 ናይ ለይቲ ናብቲ ናይ ውድድር ቦታ ከይድና ኢሉ ስራሕ ክጅምሩ ማለት እዩ። ሰዓት 3 ናይ ለይቲስ ተዓዛቢ ጸኒሑ ክሳብ ሰዓት 4፣ 4ን ፈረቓን ወጋሕታ ነቲ ተዓዛቢ ንደገ ከውፅኡ መጀመርያ። ምክንያቱ ከፍ ኢሉ ክኣቱ ኣሎ። ክሳብ ሰዓት 4 ብለይቲ ብጸልማቱ ክሳብ ሰዓት 4ን ፈረቓን ምስቶም ኣብቲ እዋን እቲ ዝነበሩ ኣኽበርቲ ጸጥታ ፋሕ ኢሎም ነቲ ተዓዛቢ ካብ ሰዓት 5 ተጀሚሩ ብዘይ ሰዓቱ ኣብ ቅድድም ብሽክለታ ናይ ዞባ ማእከል ሰዓት 5 ትኬት ተቖሪጹ ይፈልጥን ብዘይ ሰዓቱ ካብ ሰዓት 5 ጀሚሮም ትኬት እናቑረጹ እሞ ምስቲ ዝወረደ ዛሕልን ምስቲ ዝወረደ ዕፍዒፍታን እዚ ዓይነት ናይ ቅድድም ብሽክለታ ፍቕሪ ኣነ ርግጸኛ እየ ኣብዛ እዋን እዚኣ ናብ ቅጽበታዊ ውድድር ኢና ንኸይድ ዘለና። ማይ እንተዝሃርም ክንደይ ካብቲ ተዓዛቢ እዩ ነዛ ቅጽበታዊ ውድድር እዚኣ ከይረኣየ ካብ ገዝኡ ዝኸይድ ውሑድ ምኾነ። እዚ ክሳብ ክንደይ ቅድድም ብሽክለታ ኣብ ህዝብና፣ ኣብ ደምና፣ ኣብ ኣንጉዕና ከም ዝሰረተ ህያው መረጋገጺ እዩ። ንኣብነት 2011 ሻምፒዮን ኣፍሪቃ ከነእንግድ እንከለናስ ኩለን ኣዴታትና ጎደና ወፂኤን። ግን ንኣዴታትና ብዛዕባ ቅድድም ብሽክለታ ኣረዲእናየን ዲና? ንኣብነት ኩዕሶ ዘይፈልጥ ሰብ ምጽእ ተይሉስ እዚ ከምዚ ክገብራ እዩ፣ እታ ሸቶ ኣብዛ ሰኪዐት ምስ ኣተወት እያ ጎል ትበሃል ኢልካ ተረድኦ ኢኻ። ኣዴታትና እተን ቅድድም ብሽክለታ ኣይፈልጣን እየን ንብለን ከማንሲ መን ሓሊፉ መን ቀዳማይ ኣሎስ ባዕለን ነቲ ውድድር ርእየን ክፈልጥኦ ዝኽእላ ምዃነንሲ እዚ ኣብቶም መንእሰያት ኣብ ደቂ ተባዕትዮ ጥራይ ዘይኮነስ ኣብ ብምሉእ እቲ ሕብረተሰብ ናይ ኤርትራ ቅድድም ብሽክለታ ዓሚቕ ሰረት ከም ዘለዎ ህያው መረጋገጺ እዩ። እዚኣ እያ እታ ወሳኒት ክቡራት ተዓዘብቲ ንቅድድም ብሽክለታ ናይ ሎሚ ናይዛ ናይ ዋንጫ ኣፍሪቃ ቅድድም ብሽክለታ ክትጸሉ እትኽእል ጉጅለ፣ ምኽንያቱ ካብ ቀዳማይ ክሳብ ሓምሻይ ዘሎ ውጽኢት ዳርጋ ተረጋጊጹ እዩ ኢልና ክንገልጾ ንኽእል ኢና። ሄኖክ ሙሉብርሃን እቲ ዝኸበደ ሓላፍነት ተሰኪሙ ኣሎ። እቲ ዝፈኾሰ ሓላፍነት ተሰኪሙ ዝወዓለ ተቐዳዳማይ እቲ ዝኸበደ ሓላፍነት ተሰኪሙ ኣሎ ሕጂ መስለኒ። ተሰኪሙ ጸኒሑ እምበር ነቲ ናይ ሲሸልስ ድዩ ናይ መን እዩ እቲ ምስኡ ዝነበረ? ናይ ሲሸልስ። ንዑ ገዲፍዎ ክኸይድ እኮ ክንደይ ጽዒሩ። ፈቲኑ። ልዕሊ 40 ኪሎ ሜተር ገለ ፈቲኑ። ኣብ መወዳእትኡ ብድሕሪት ናይ ኢትዮጵያ መጺኡ ኣሎ። ምስ ገደፋ ሄኖክ እያ መጺት ናይ ኢትዮጵያ ተሓዊሱ። ምክንያቱ እቲ ቦላታ ክዳሎ ኣለዎ። ዝፈለጠ። ሓይልስ ክስታይ ክገብር ኣለዎ። ሕጂ ኸዓ ቦላታ ንዑ እያ ትተርፎ ዘላ። ምክንያቱ እስካዕ ሻድሻይ፣ ሽዱሽተ እንድዮም፣ ሻብዓይ ክንኣቱ፣ እስካዕ ሻብዓይ ክንሕዞ ኣይንኽእልን ኢና። እወ፣ ሽዱሽተ እዮም ተቐዳደምትና። እወ። ስለዚ እስካዕ ሻድሻይ ኣብ መንጎ ካልእ ከይኣተወ፣ እወ። እንተ ደኣ ሽዱሽተ እንተር ኢሎም ክኣትዉ ኮይኖም፣ ሄኖክ ነታ ጉጅለ እቲኣ ክስዕራ ኣለዎ። ስለዚ ተሰኪሙ ስለዚ እኮ እቲ ተሰኪምዎ ዘሎ ሓላፍነት ንሱ ዝያዳ ዝኸበደ እዩ ዘብለና ዘሎ ንሱ እዩ። ዓንተበ ግን ተሸኪሞ ዝነበረ ሓላፍነት ንሱን ኣሮንን ከዓ ቀሊል ኣይኮነን። ቀሊል ኣይኮነን፣ ግን ኣይከምቲ ኣብ ቅድሚት ኮንካ ናቶም ምክንያቱ ኣብኡ እንታይ እዩ ምሕቋን እዩ ዘሎ። እቲ ሓደ ክኸይድ ክፍትን እዩ ክትሕዞ ኣለካ። ክልተ እዮም ዘለዉ፣ ብዙሓት ተቐዳደምቲ እዮም ኣብ ውሽጦም ዘለዉ። ስለዚ እንታይ ክበዝሕ እታ ናይ ምቾት ዞባ እያ ክትመጽእ። እቲኦም ኣብ ናይ ምቾት ዞባ ጥራሕ እዮም ዝኸዱ ዘለዉ። ሃዲሞም እዮም። ስለዚ ነታ ናይ ረጊኦም እዮም። ዞባኦም ሒዞም እዮም ዝኸዱ። ንዞም ክልተ ተቐዳደምቲ ከቢድ ፈተና የጋጥሞም። ሓደ በቲ ክሃርሞም እዩ፣ እቲ ሓደ ክሃርሞም እዩ። ትስዮም፣ ትስዮም፣ ትስዮም ኣምኪኖም እዮም ከዓ ነቲ ዝነበረ መጥቃዕቲ። ኣብ መጨረሻ እታ ዓባይ ጉጅለ ንባዕላ ምስ ሩዋንዳን ኢትዮጵያን ተሰማሚዖም ንኺድ ተባሂሎም ፈቲኖም ማለት እዩ ነቲ ጋፕ ከጽብብዎ። ስለዚ እቲ ዝኸበደ ሓላፍነት ተሰኪሙ ዝወዓለ ሄኖክ ሙሉብርሃን ገና ሓላፍነቱ ዝኸበደ ሓላፍነት ተሰኪሙ ኣሎ። ተሰኪሙ ኣሎ። ጽቡቕ መግለጺ። መጥቃዕቲ ክካየድ ጀሚሩ ኣላ። ድሮ እውን ኣርባዕተ ኮይኖም ንሪኦም ኣለና። ብድሕሪት ዝመጸ፣ ሒዝዎ ክኸይድ ተሪፉ ነበረ፣ ሒዝዎ ንምኻድ ኢሉ እዩ ፈቲኑ። ናይ ሃገራዊት ጋንታ ሩዋንዳ ወሲኾም ክኾኑ ይኽእሉ እዮም መስለኒ። እዋ፣ ኮፍ ኢላ እንድያ እታ ጉጅለ። ተጻወት። ቀዳመይቲ ጉጅለ እያ። ቀዳመይቲ ጉጅለ እያ ነንሕድሕዳ ትፈታተን ዘላ። ንሕና ብሄኖክ ሙሉብርሃን ጥራይ ተቓኒና ስለ ዝጸናሕና እምበር፣ ኤርትራውያን ተቐዳደምቲ እዮም ነንሓድሕዶም ዝፈታተኑ ዘለዉ። ዝኸበርኩም ተዓዘብቲ፣ ከምዚ፣ ተሰሚዕካ ኢለ ሓቲተዮ። እንታይ እየ ዝጽበ ዘለኹ ኣነ? ሕርቃኑ ክገልጸለይ እየ ዝጽበ ዘለኹ። እንታይ ኢልኒ? ንእሽተይ እንድዩ። ክዕወት ክደሊ ባህርያዊ እዩ። ብድሕሪኣ ምቕጻል። ከባድ ምልእቲ ሓሳብ እያ። ከባድ። ንእሽተይ እንድዩ። ክዕወት ክደሊ ግድነት እዩ ኢልኒ። እዛ ቃል እዚኣ ፍጹም ዘይርስዓ ቃል ናይ ምሕረተኣብ ቴድሮስ። ኣብ ብሽክለታ ጥራሕ እባ ኣይኮነን ለባምን ጻዕራምን ኢለ ሽዑ ናይ ምሕረተኣብ ማለት እዩ። ኣብቲ ደጋዊ እውን ኣቦ እባ እዩ። ኢልካስ ኣብኡ ዘለካ ክብረት። ክልተ ሰሙን። ሕራይ ክቡራት ተዓዘብቲ፣ ከምዚ ንከታተሎ ዘለና ውድድር ናብ ምፍጻም ገጹ ዝኸይድ ዘሎ፣ ክልቲኦም ተቐዳደምቲ ሲራክ ተስፎምን ዳዊት የማነን ናብ ፍጻመ ገጾም ኣብ ምምራሕ እዮም ዝርከቡ። ዕጥቃዊ ውድድር ተጀሚሩ ኣሎ። ክገድፎ ንቡር እዩ። ስለዚ ከምዚ ንከታተሎ ዘለና ሲራክ ተስፎም ዋንጫ ውድድር ብሽክለታ ኣፍሪቃ 2018 ኮይኑ ዝበቕዐ ቀዳማይ ተቐዳዳማይ ኮይኑ ኣሎ። ካልኣይ ዳዊት የማነ። ንክልተ ተቐዳደምቲ ዝሓዘት፣ ዳንኤል ሃብተሚካኤልን ሮቤል ተወልደን ዝሓዘት ጉጅለ እውን ናይ ገዛእ ርእሳ ኣፍሪቃዊ ውድድር ትገብር ኣላ። ዳንኤል ሃብተሚካኤል፣ ሲራክ፣ ሮቤል፣ ዳንኤል ሃብተሚካኤል፣ ዳንኤል ስዒራ መስለኒ፣ ራብዓይ ሮቤል ተወልደ። እታ ዝኸበደት ጉጅለ እታ ናይዚ ዋንጫ ኣፍሪቃ ጉጅለ ማለት እዩ። ምክንያቱ እዚ ናይ ኤርትራ ናይ ዞባ ማእከል ውድድር ይመስል ይጸንሕ። ክቡራት ተዓዘብቲ፣ ከምዚ ንከታተሎ ዘለና ንብሉጽነት፣ ንደረጃ፣ ንዕቤት ናይቲ ኤርትራ ኣብ ቅድድም ብሽክለታ ስጒማቶ ዘላ ወይ ኣቐዲማ ነዊሕ ዓመታት ንዝተለመቶ ሸቶ ከም ዝወቕዐት ዘርኣዩ ተቐዳደምቲ እዮም ኢልና ክንገልጾም ንኽእል ኢና። እዞም ኣርባዕተ ተቐዳደምቲ ከምቲ ኩሉ ግዜ ኣብ ዝተፈላለዩ ኣጋጣሚታት ዝበሃል ናይ ኣፍሪቃ ዕዮ ገዛ ዛዚሙ እዩ። ዕዮ ገዛና ናይ ኣፍሪቃ ካብ ንዛዝመሉ እቲ ግዜ ነዊሕ እዋን ኮይኑ እዩ። ኣብዚ እዋን እዚ ነዚ ውጽኢት እዚ ከይተዛነና ኣተኩሮና፣ ሓሳብና፣ ራእይና፣ ሸቶና ካብዚ ዝበለጸ ኣብ ዓለማዊ መድረኻት ዝያዳ ደሚቕካ ምርኣይ ክኸውን ዘለዎ ይመስለኒ። ተስፋ። ርግጽ እሱ እዩ። እሱ እዩ እቶም ባህልና፣ ምናልባት ናይ ሓጎስ ዓወት እዩ። ኣርባዕተ ወርቂ ሲራክ ተስፎም ማለት እዩ። ዕዉት ዝኾነ ውድድር ይካየዱ ሲራክ ተስፎም ኣብዛ ዓመት እዚኣ። ንመዳለዊ ባዕሉ ወሲድዎ፣ እቲ ውድድር ከዓ ምስ ተጀመረ ከዓ ንኩሉ ባዕሉ ወሲድዎ። እዚኣ ዝኾነ ሰብ ኣብ ካልእ ናይ ቅድድም ብሽክለታ ዓለም ዘይትሪኣ ክብሪ እያ። ኣብ ቀጠር ይመስለኒ መክሰብ ደበሳይ ሓንጻጽ ምስ ረገጸ ኣብ ቀጠር ዝነብሩ ኤርትራውያን ንዕኡ ጥራይ ዘይኮኑስ እንኮላይ ንተቐዳደምቲ ናይ ዳይሜንሽን ዳታ ልክዕ ከም ኤርትራዊት ጋንታ ወሲዶም። ስለዚ ንሕና እቲ ዝዓበየ ካፒታል ኣለና ማለት እዩ። ብገንዘብ ዘይልካዕ። ብገንዘብ ዘይልካዕ ማለት እዩ። እቲ ገንዘብ ከዓ ምስ ግዜ መወዳደሪ ቦታ መሪፅካ ዘለና ማለት እዩ። ክልተ ሰለስተ ሲዝን ኣብ 2 ሰዓት ጭርሖ ናይ ሚኒስትሪ ቱሪዝም ንዕኡ ከማን ዝሕግዝ ነገራት ክግበር ይከኣል። ጽቡቕ፣ ክቡራት ተዓዘብቲ፣ ከምዚ ክንከታተሎ ዝጸናሕና ሓምሻይ ተርታ ዝሓዘ ኣሮን ደብረጽዮን እውን ድሮ ሕንጻጽ ረጊጹ ኣሎ። ስለዚ ዓወት ናይ ሃገራዊት ጋንታ ኤርትራ ብርግጽ ናብ ሓምሻይ ደይቡ ኣሎ ማለት እዩ። እታ ዝኸበደት ቅጽበታዊት ውድድር ክንብላ ናይ ልዕሊ ዕድመ ከዓ ልዕሊ ናይ ሲራክ ክወስድ እዩ። ካልኣይ ከዓ እቲ ካልኣይ ድወፀ። እሶም እዮም ካልኣይ ድወፀ እዩ ድወስድ፣ ስለዚ ሳልሳይ ድወፀ። ኣብዚ ሕጂ ዝተረፈ መዳልያ የለን። የለን፣ ኩለን ተሸፊነን እየን ኣብዚ። ዋንጫ ሕራይ ቅድድም ዝኸበርኩም ብሽክለታ ተዓዘብቲ ኣፍሪቃ። ውድድር ከምዚ ንከታተሎ ዘለና ብዓወት ሲራክ ተዛዚሙ ኣሎ። ሲራክ፣ ከመይ ነይሩ እስከ ውድድር? ውድድር መጀመርያ እንኳዕ ሰላም ወዳእና ብዓቢ ማለት እዩ። እቲ ውድድር ደሓን ነይሩ። ካብ መጀመርያ ኢና ካብ 0 ኪሎ ሜትር ኣታክ ጌርና ከይድና ማለት እዩ። ኣርባዕቴና ተዋሂድና ዓቢ ስራሕ ሰሪሕና፣ ናይ ጋንታ ዋላ ብውልቂ ብዙሕ ነገር ተዓዊትና ማለት እዩ። ስለዚ እንኳዕ ሓጎሰና ክብል እደሊ። ኣርባዕቴኹም ዝነበረ ህልኽ እስከ ኣብ መወዳእታ ከመይ፣ ስጋይ ስጋኻ ነይሩ ድዩ ዋላስ ብዛንጋኻ ወፂእኻ? ኣብ መወዳእታ ከከም እግርና ተባሂልና ማለት እዩ። ብኸማይ ኣብ ስፖርት ስካውት ገይረ፣ ዳዊት ስካውት ደጊምለ ብሓንሳብ ኣጋጣሚ ተታሒዝና ከይድና ማለት እዩ። ኣብ ስፕሪንት ካልኣይ ስዒረዮ ማለት እዩ። ኣበርክቶኹም ከመይ ነይሩ? ኣብ ምስሓብን ነዞም ኣርባዕተ ኣብ ቅድሚት ዝነበርኩም ሰባት ትበራረዩ ዶ ነይርኩም ዋላስ ከመይ ነይሩ? ብጣዕሚ ብዘይ ቀልዓለም ተባራሪና፣ ተሓጋጊዝና፣ ሓወይ ሓፍተይ ተባሂልና፣ ብዙሕ ዓቢ ስራሕ ኢና ሰሪሕና ማለት እዩ። ብዘይ ቀልዓለም፣ ስጋዕ መወዳእታ 0 ኪሎ ሜትር ማለት እዩ። ማዕረ ኢና ተስሒብና፣ መወዳእታ ከከም ግራ ኮይኑ ማለት እዩ። ኣርባዕተ ግድን እዩ ከላይ። ኣርባዕተ ደቂ ሃገር፣ ሓደ ይዕወት እምበር ኩልና ኣይዕወትን እዩ። ስለዚ ከከም እግርና ተባሂልና ማለት እዩ። ኣብ ካልኣይ ስዒረያ ማለት እዩ። እዚ ምቑራሕ ወይ ድማ ቅኑዕ ውሳነ ነይሩ ትብል ዶ ናይ ኣሰልጣኒ? ግድነት ይኾና፣ ግድን እምበር። ኣርባዕተ ደቂ ሃገር እንታይ እሞ ኾኑ? ሓደ ክዕወት፣ ሓደ ኮላይ፣ ውሳኔ ቅኑዕ እየ ዝብሎ ኣነ ማለት እዩ። ሕራይ ሲራክ፣ ኣብዚ ውድድር ዋንጫ ኣፍሪቃ ደሚቅካ ኢኻ ዘለኻ። መጻኢ መደብካ እንታይ እዩ እስከ? እንታይ ብማዕዶ ዝረኣየካ ነገር ኣሎ? ኣይ ሆፕ ኣምላኽ ሓጊዙኒ ኣብ ካልእ ዓቢ ነገር ክረአ ማለት እዩ። ኣምላኽ ሓግዘኒ። እዚ ዓወትካ እዚ ወፍዮ ተትበሃል ንመን ምወፈኻ? ሕጂ ነዚኦም ደቂ ጋንታ ምሳይ ዝወዓሉ ሰለስቲኦም ንዖም ዝውፍየሎም። በርከት ኣርባዕቴና ብዙሕ ስራሕ ስለ ዝሰራሕና ተወሃሂድና ንዖም እየ ዘበርክተሎም። ሳሎም እየ ተዓዊተ። የመስግነካ፣ ሲራክ። ክቡራት ተዓዘብቲ፣ ከምዚ ትዕዘብዎ ዘለኹም ዋንጫ ኣፍሪቃ ብዓወት ሲራክ ተዛዚሙ ኣሎ። ናብ ስቱድዮ። ሕራይ ኤርምያስ፣ ኣብ ምዕዳል ሽልማት ክንራኸብ ኢና። ክቡራት ተዓዘብቲ፣ ካብ ቀዳማይ ክሳብ ሓምሻይ ዝተዓወቱ ተቐዳደምቲ ዝርዝሮም ድሮ ከምዚ ክንከታተሎ ዝጸናሕና ፈሊጥናዮ ኣለና። ቀዳማይ ሲራክ ተስፎም፣ ካልኣይ ዳዊት የማነ፣ ሳልሳይ ዳንኤል ሃይለሚካኤል፣ ራብዓይ ሮቤል ተወልደ፣ ሓምሻይ ኣሮን ደብረጽዮን እዩ። ሻድሻይ ተቐዳዳማይ ንምፍላጥ ኢና ሕጂ ሙሉእ ኣተኩሮና ኣብ ሜዳ ባሕቲ መስከረም። ከምዚ ትከታተልዎ ዘለኹም ህዝቢ ሆ ክብል ወይ ንዕዉት፣ ንሻድሻይ ዕዉት ክብሪ ክህብ ኣብ ሜዳ ባሕቲ መስከረም ንሪኦ ዘለና። ሻድሻይ፣ ሻብዓይ፣ ሻምናይ። ክሳብ ሓምሻይ ዝተዓወቱ ተቐዳደምቲ ብግልጺ ብኸምዚ ክንከታተሎ ዝጸናሕና ኣገባብ ኣብ ፍጻመ በጺሖም እዮም። መን ኮን ሻድሻይ ዕዉት ይኸውን፣ ጸኒሕና እንሪኦ ክኸውን እዩ። ኣይኣተዉን ኣለዉ መስለኒ ክሳብ ሕጂ ብስእሊ ይረኣናን። ኣሎ። ሕጂ ኣታ፣ ማዳልያ ዘይውሰዶ፣ እዎ። ግን ከኣ ቦላታ። ምናልባት ሕጂ ኣብ ጥራሕ ዘለዎ። ኣብ ዓቐበት ዝህሉ መጥቃዕትታት ክህሉ ይኽእል ይኸውን፣ ክሳብ ፍጻመ ዝመርሕ ወይ ከኣ ተተሓሒዞም ክሳብ ቅጽበታዊ ውድድር ክበጽሑ እውን ተኽእሎ ኣሎ መስለኒ። ዝኸበርኩም ተዓዘብቲ፣ ዋንጫ ቅድድም ብሽክለታ ኣፍሪቃ እቲ ንፈለማ እዋን ሎም ዓመት ዝፈለመ ዋንጫ ቅድድም ብሽክለታ ኣፍሪቃ ኣብ ዝሓለፈ ወርሒ መስከረም ዓለማዊ ማሕበር ቅድድም ብሽክለታ ማለት UCI ንኮንፌደሬሽን ቅድድም ብሽክለታ ኣፍሪቃ ሓድሽ ውድድር ከተኣታቱ ብዝሃቦ ዕድል መሰረት ዝተጀመረ ውድድር ኮይኑ፣ ነዚ ቀዳማይ ታሪኻዊ ውድድር ንምእንጋድ ድማ ኮንፌደሬሽን ቅድድም ብሽክለታ ኣፍሪቃ ንሃገራዊት ጋንታ ኤርትራ ወይ ንኤርትራ እዩ እቲ ሓላፍነት ሂብዋ። ኤርትራ ድማ ብኸምዚ ክንከታተሎ ዝጸናሕና ብጽፉፍ መንገዲ ነዚ ውድድር እዚ ኣብ መፈጸምትኡ ኣብጺሓቶ ኣላ። ኣብ መፈጸምትኡ ኣብጺሓቶ ጥራይ ዘይኮነ፣ ንኻልኦት ሃገራውያን ጋንታታት፣ ነተን ንዓመታ ወይ ካብ ሕጂ ጀሚረን ነዚ ውድድር እዚ ከእንግዳ ዝኽእላ ሃገራውያን ጋንታታት ከቢድ ዕዮ ገዛ ዘሰክም እዩ። ምኽንያቱ ብኸምዚ ዓይነት ብሉጽ ደረጃ ነዚ ውድድር እዚ ከተእንግዶ ምኽኣል ንብድሕሪ ሕጂ ንዝመጻ ሃገራውያን ጋንታታት ዕዮ ገዛ ምስካም እውን ስለ ዝኸውን። እቲ ከምዚ ትከታተልዎ ዘለኹም እታ ናይ መወዳእታ ጉጅለ ድሮ ቅጽበታዊ ውድድር ንምክያድ ኣብ ጎደና ሓርነት ኣትያ ኣላ። ሰለስቲኦም ተቐዳደምቲ ገና ጎደና ሓርነት ካብ ዝረገጽሉ ኣትሒዞም እዮም ቅጽበታዊ ውድድር ዝጅምሩ ዘለዉ። ክትከብድ እያ መስለኒ። ኖ፣ ኖ፣ ተሓላልዮም እዮም ዘለዉ። የማን ጸጋም፣ የማን የማን ጸጋም ጸጋም ከም ዘለዉ። ቦታ ምሓዝ እዮም ይረኣዩ እዮም ዘለዉ። እቲ ሓደ ንቕድሚት መን ይጅምራ? እቲ ሓደ ንድሕሪት ይኸይድ ይፈቓቐዱ የለዉ። ስለዚ፣ ክቡራት ተዓዘብቲ፣ ሕጂ ሙሉእ ብሙሉእ ናብ ሜዳ ባሕቲ መስከረም ክንወስደኩም፣ ነቲ ዘሎ ናይ ውድድርን ናይ ቅጽበታዊ ውድድርን ሃዋህው ኣስተማቕርዎ። ንዐኦም ድሕልዎ ዘለዉ ኸ። ፌማላ ክልቲኦም ድሕሪ እዮም ዘለዉ። ጀሚሩ መስለኒ ዳሕራይ። ጀሚርዎ። ሳልሳይ ክሳራ። ኢትዮጵያ። ሓሊፋ። ኣለካ ሓሊፋታ። ካብ ቀዳማይ ክሳብ ሻድሻይ። ዮኤል፣ ኣታ ዮኤል፣ ንዓባታ። ቀዳማይ ውድድር ዋንጫ ኣፍሪቃ ኣብ ከተማ ኣስመራ ሃገረ ኤርትራ ዝካየድ ዘሎ ብራይ ራብዓይ መድረኽ ሎሚ ብዝበለጸ ዝዛዘም ዘሎ። ኩላትና ብታ ስፖርት ድማ ክሳብ ሽልማት ዓዲልና ንዛዘም ሞራል። Minister of Tourism, ኣስካሉ መንቆርዮስ። Minister of Mining and Energy, General Isaac Ephraim. The Ambassador of the Democratic Republic of Ethiopia, Ambassador Redwan Hussein. The award is jointly offered by the Eritrean National Cycling Federation, Ambassador Gemede Tekle, Commissioner of the Commission of Sports and Culture. ካብዚ ብምቕጻል ንኽብሪ ኤፍ ደቂ ኣንስትዮ ማቲ ሞሪሴካ ኣብነት ጋንታ ደቡብ ኣፍሪቃ ሃገራዊ መዝሙር ክዝምር እዩ፣ ነሰንዮ። In honor of our winner, Mati Marigoska from the South African national team, let us all stand for ከምዚ ንከታተሎ ዘለና ካብ ርሑቕ በይና ክትሃድም ኢና ንሪኣ ዘለና። እስከ ኩላህና ብሓባር ነስተማቕሮ ምስ ድምፂ ናብ 4 መስከረም ገድፈኩም። ክቡራት ተኸታተልቲ፣ ከምዚ ክትከታተልዎ ዝጸናሕኩም ቅጽበታዊ ውድድር ዋንጫ ቅድድም ብሽክለታ ደቂ ኣንስትዮ ኣፍሪቃ ተዛዚሙ ኣሎ። ደቡብ ኣፍሪቃዊት ተቐዳዳሚት ቀዳመይቲ። 23 ዕድመ ሽልማት ዝዕድለና ንቀዳማይ ዝወርቂ መዳልያ ዝሽልመና ፕሬዚደንት ካፍ ከምኡውን ምክትል ፕሬዚደንት UCI ዶክተር መሓመድ ወጊሕ ዓዛም ዋንጫን ብሩርን ዝዕድለና ኮሚሽነር ኮሚሽን ባህልን ስፖርትን ኤርትራ ኣምባሳደር ዘመደ ተኽለ፣ ነሓስ መዳልያ ዝዕድለና ሓላፊ ቁጠባዊ ጉዳያት ህዝባዊ ግንባርን ዲሞክራስን ፍትሕን ኣቶ ሓጎስ ገብረሂወት፣ ከምኡውን ዕምበባ ዝዕድለና ኣምባሳደር ግብጺ ኣብ ኤርትራ ኣምባሳደር ያሲር ሃሽም ብኽብሪ ንዕድም። To give out the award for our winner, we call upon ካብዚ ብምቕጻል ንዓበይቲ ልዕሊ 23 ዕድመ ሽልማት ክንዕድል ኢና። ኣብ ዓበይቲ ልዕሊ 23 ዕድመ ሕጂ እውን ሽልማት ዝዕድሉና ፕሬዚደንት ካፍ ከምኡውን ምክትል ፕሬዚደንት UCI ዶክተር መሓመድ ወጊሕ ዓዛም ብወርቂ መዳልያ ዝሽልሙልና እዮም። ኮሚሽነር ኮሚሽን ባህልን ስፖርትን ኤርትራ ኣምባሳደር ዘመደ ተኽለ ዋንጫን ብሩርን ክሽልሙልና እዮም። ነሓስ መዳልያ ዝሽልመና ሓላፊ ቁጠባዊ ጉዳያት ህዝባዊ ግንባርን ዲሞክራስን ፍትሕን ኣቶ ሓጎስ ገብረሂወት። To give out the flowers to our winners, Egyptian ambassador in Eritrea, Ambassador Yasser Hashim. To award the trophy offered by the Eritrean National Cycling Federation, Ambassador Zemede Tekle, Commissioner of the Commission of Sports and Cultures. ንሃገራዊት ጋንታ ኤርትራ ካብ ኮሚሽን ባህልን ስፖርትን ኤርትራ ኣምባሳደር ዘመደ ተኽለ፣ ወኪል ዕዉት ተቐዳዳሚ ሃገራዊት ጋንታ ኤርትራ ሲራክ። ህያብ ካብ ኮሚሽን ባህልን ስፖርትን ኤርትራ፣ ኮሚሽነር ኮሚሽን ባህልን ስፖርትን ኤርትራ ኣምባሳደር ጽገሬዳ ተኽለ ንዕውትቲ ሃገራዊት ጋንታ ኤርትራ፣ ወከልቲ ተቐዳደምቲ ሲራክ ተስፎም፣ ዳዊት የማነ፣ ዳንኤል ሃብተሚካኤል። ካብዚ ብምቕጻል ንዕዉት ተቐዳዳማይ